ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ንስኻትኩም ከኣ ጽቡቕ ክትህልዉ ተስፋ እገብር። ሕጂ ከኣ ኣምጺኤልኩም ዘለኹ ዝተኣከቡ ሴልስ፣ ብትግርኛ ዋህዮታት። ሕጂ ሴልስ ተደኣ ኢለ፣ ዋህዮታት ተደኣ ኢለ፣ እዞም ንዓና ዝሰርሑና ማለት እዮም። ኦኬ፣ ሕጂ ኣብኡ ከለኹ ብሓጺሩ ክርድኣኩም፣ ማእታን እንታይ ይብል ኣለኹ ክርድኣኩም፣ ማእታን ነቶም ነዚ ትፈልጥዎ ትፈልጥዎ ኢኹም። ግን ንምንታይ ኣምጺኤዮ ክዛረብ እየ። ኣብ ርእሲኡ ከኣኒ ነቶም ዘይትፈልጡ ግን ዋህዮ ማለት ሕጂ ሴልስ ማለት እዮም። ንዓና ሕጂ ናይ ጽፍሪ ሴል ኣለና፣ ናይ ጸጉሪ ሴል ኣለና፣ ናይ ዓይኒ ሴል ኣለና፣ ናይ ስኒ ሴል ኣለና፣ ናይ ቆርበት ሴል ኣሎ፣ ናይ ኩለንትን ናይ ውሽጥታት ሴል፣ ናይ ጽፍሪ፣ ናይ ገለ ኩሎም ሴላት ኣሎ። ብሓደ ሓቢሮም ኮንትራት ገይሮም ይነብሩ። ዓይኒ በይነይ ክነብር እየ ተደኣ ኢሉ ሽግር ክኸውን እዩ። ምስታ ኣካል፣ እታ ኣካል ምልእቲ ክትከውን፣ እዚ ኣካልና ዝተጠራቐመ ናይ 2.5 ቢልዮን ዓመት ናይ ቀደም፣ ንሕና ናይ ቀደም፣ ናይ ከምዚ ኩሉ ግዜ ዝብለኩም ናይ ቀደም ኢና። ሕጂ ኣዜብ ንምንታይ ኣምጺኽዮ? ምኽንያቱ ነብስና ክንፈልጥ ክንክእል ኣለና። ንምንታይ እዛ ነብስና ከመይ እያ ተሰሪሓ፣ ካበይ እያ ተሰሪሓ፣ ከመይ ጌርና ኢና ጥዕናና ነብል? ከምዚ ናብ ነብስና ድሕን ስርዓት ዘይገበረ ነብስና ሓደ ነገር ማነፈስት ዝኾን ከም ሕማም ወይ ገለ፣ ኣብ ደገ ከኣኒ ድሕን ኮንትራት ዘይገበርና፣ ድሕን ስነ ስርዓት ጌርና ደይነበርና ከኣኒ ከምኡ ከኣ እቲ ነገር ይፈርስ ይመውት ማለት እዩ። ዝሞት ነገር እኮ የለን፣ ኣብዚ ክንሪኦ ኢና። ብዝኾነ ንዕኡ ማለት እዩ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኦኬ፣ እንታይ ይብላ ኣለኹ ኣብዚ? ዝተኣከቡ፣ እዚኣ ከተሸግረኒ እያ ንእሽተይ። ዋህዮታት፣ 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 ሴልስ፣ ኣይ ቲንክ ዋህዮታት እዩ ዝበሃል። ብዝኾነ ህይወት እንታይ እያ? ኩሉ ሰብ እንታይ እዩ ህይወት ኢሉ እንዲ ዝሓትት። ኦኬ፣ ከምቲ ኣነ ኩሉ ግዜ ዝሓቶ ዝነበርኩ ከመኒ፣ ኩሉ ግዜ ከኣ ንዓይ ከኣ ንስኻትኩም ትሓቱኒ ኢኹም። ብዙሕ ግዜ ስለ ተሓተትኩ፣ እስኪ ንእሽተይ እዚኣ ከውጻ፣ በብንእሽተይ ድፍእ ድፍእ፣ እዚ ገምገምታ እየ፣ እዚ ማዕጾ። ኦኬ፣ ናይ ማሽን ዓጽየ፣ ሕጂ ገምገም ኣይብልን እዩ። ሕጂ ብዙሕ ግዜ ትሓቱኒ ኢኹም፣ ሓንሳብ ሓንሳብ እዚስ ከውጾ ዶ፣ እዚስ ከይደፍኦም ዳ፣ እዚ ከይርብሾም፣ ኦረዲ ኤርትራውያን ተረብሾም ኣለዉ። እኹል ካብ እኹል ንላዕሊ ኣነ ክርብሸኩም ኣይደልን እየ፣ ግን እዚ ኖሌጅ ኣነ ሒዘዮ ክኸይድ ከኣኒ የሰክፈኒ፣ ናታትኩም ኖሌጅ ስለ ዝኾነ ሕማቕ ይስምዓኒ። ኣነ ከም ስፒሪቹዋል ሒዘዮ ድኸይድ የብለይ፣ ሒዘዮ ድመጽኦ ስለ ዘየለ፣ እቲ ዝፈልጦ ገዲፈዮ ኣብዚ ክኸይድ እደሊ። ሓደ ካብኡ እዚ ኣነ ዘለኒ ፍልጠትን ኖሌጅን ማለት እዩ። ኦኬ፣ ሕጂ ህይወት እንታይ እያ? ኦኬ፣ ካበይ መጺና? ካበይ ተፈጢርና? እዚ ናይ ኩሉ ሰብ ሕቶ እዩ። ናይ ኩሉ ሰብ ሕቶ ኢለ ኣምን። እንተ ደይፈለጥዎ ከኣኒ ይጎዩ ኣለዉ ናብ ገለ ነገር። ናበይ እዮም ኣይፈልጡን እዮም። ናብ ማኪና ድዩ፣ ናብ ገዛ ድዩ፣ ናብ መርዓ ድዩ፣ ናብ ወርቂ ድዩ፣ ናብ ጨርቂ ድዩ፣ ዋትኤቨር፣ ሰብ ይጎይ ኣሎ፣ ንጎይ ኣለና። ናበይ ይጎዩ ግን ኣይፈልጡን እዮም። እዚ ስፒሪቹዋል ጥራሕ እንዶ፣ ዋላ ሃይማኖታውያን ከማን ኣይፈልጥዎን እዮም፣ ዋላ ሃፍታማት ኣይፈልጥዎን እዮም። ብዙሕ ሰብ እዚ ኣይፈልጦን እዩ። ንምንታይ ኢና ንሕና ንነብስና ንኽንፈልጥ፣ ንናባ ንውሽጥና ንኽንኣቱ ኢና ንጎይ ዘለና፣ ግን ኣይመስለናን እዩ። ኣብ ማተርያል ንኸይድ፣ ዳሕራይ ምስ ረኸብናዮ ሰሙን ክልተ ቀነ እንተ ነውሐ ወርሒ ሽዑ ንመንዎ፣ እንደገና ካልእ ንደሊ። እዚ ድራይቭ ክገብረና ክእል እዩ ንኽንነብር፣ ግን ኣብቲ ዝደለናዮ ኣየብጽሓናን እዩ። ከምኡውን ሃይማኖት፣ ከምኡውን ካልእ፣ ዋላ ፍልጠት፣ ዋላ ኖሌጅ፣ ዋላ ዩኒቨርሲቲ ከድካ፣ ዋላ ዲግሪ ሰቒልካ፣ ዋትኤቨር፣ PhD፣ ማስተርስ ኣየብጽሓካን እዩ። ኩሉ ግዜ እታ ዝቐለለት ነብስኻ ምባል እያ፣ ግን ሰብ ኣንፈቱ ስለ ዝሰሓተ ብብዙሕ ነገራት ደቂ ነጋውስ ኣብ ካልእ እዩ ደንህብ። ፕላስ ነዚ ክገብሩ ነብሶም ንኸይፈልጡ ማእታን ሰብ ሓፍ ከይብል ከኣኒ ዝደቕስዎም ሰባት ኣለዉ። ከኣኒ ጋጅትስ እንዳምጹ ብንእሽተይ ነገራት ግዜኦም ይወስድሎም። ግዜኦም ምስ ሓለፈ ተጣዒስካ ዓሕ፣ ዋላ ሓንቲ ድምለስ ነገር የለን። ብዝኾነ ህይወት እንታይ እያ? ካበይ መጺኡ ወይ ከዓ ካበይ ተፈጢሩ? ሕጂ ማይ ህይወት እዩ። ንሕና በተን ኤለመንት ኢና ተሰሪሕና፣ እተን ሓሙሽተ ህዋሳትና። ማይ ህይወት እዩ ክበሃል ኣብ ኤርትራ ኩሉ ግዜ ኢና ንሰምዕ። ማይ ህይወት እዩ። ኦኬ፣ ማይ ህይወት እዩ። ንሕና ኸዓ 90%፣ 95 ፕላስ ይወረድ ማይ ኢና። ብምንታይ ተሰሪሕና ኸዓ ይብለና እዩ ቅዱስ መጽሓፍ ቅዱስና እዩ ዝብሎ። ማይ፣ ንፋስ፣ ሓዊ፣ መሬት፣ ናጻ ቦታ ኸዓ ኣሎ። በአን እዩ ንሕና ተሰሪሕና። ኦኬ፣ ስለዚ መጀመርታ መን እየ ኣነ ክትብል ከለኻ፣ ካብ ምንታይ ከም ተሰራሕካ፣ ካብቲ መጻሕፍቲ ጽሑፍ ደሎ፣ ካብቲ ትበሃሎ ስድራ ቤትካ ከዓቢ ዶ ወይ ከመይ ጌርካ መጺኻ ናብዛ ዓለም ኣወጻጽኣኻ ብማፀን እሱ ከተስተውዕለሉ ክትክእል ኣለካ። ሓቂ ክንከውን ኣለና ኣነ ዝብል ኩሉ ግዜ፣ ምኽንያቱ ካበይ ኢና መጺና? ካብ ሰማይ ዲና? ካብ ስፔስ ዲና? ዋላ ካብ ምንታይ፣ ካብ ምንታይ? ከመይ እዩ ኢልካ ክትግንፅል ክትክእል ኣለካ። መጀመርታ ሓቂ ድሕን ኮይና ኢና ከዓ ክንፈልጥ ንኽእል። ሓቂ ድሕን ኮይና ብዝቐረበ ነብስና ንፈልጥ። ሓቂ ምዃን ፅቡቅ እዩ። ክንሓትት ክንክእላ። ከማይ ዝሓትት ኣይነበረን። ኣነ ይቕፃዕ ነይረ ብምሕታት። ብምሕታት ዳክን። ኦኬ፣ ኩሉ ካብ ዋህዮ እዩ ተፈጢሩ። ዋህዮ ድማ ፕሮቲን እዩ። ፕሮቲን እዩ። ኦኬ፣ ሮኹም ድሪ? ፕሮቲን እዩ። ዋህዮ በይኑ ስምዒት የብሉን፣ ድሕን ዝድህስሶ ዘይብሉ። ሕጂ እቶም ዋህዮታት ፕሮቲን እዮም። ፕሮቲን ብፕሮቲን እዮም ከዓ ዝሰርሑ። ፕሮቲን ንዕኦም ዓቢ ቀለብ እዩ። ድሕን ነብስና ከነሐድስ ኮይንና ፕሮቲን ድሕን በሊዕና ከም በዓል እንቃቑሖ ከይበዝሐ ብሕልፊ ነዋልድ፣ ከም በዓል ዓሳ፣ እንጣጢዕ፣ ከምኡ እውን እቶም ጥረታት፣ እቶም ንሕና ክንዓቢ ንበልዖም ዝነበርና፣ እዚኦም ከሐድሱልና ይኽእሉ እዮም። ነብስና ፅቡቅ ክኸውን ይኽእል እዩ። ሕጂ እዞም ዋህዮታት በይኖም ግን ስምዒት የብሎምን። ምስ ካልእ ሕጂ እዚኣ ስምዒት የብላን፣ እዛ ኢደይ እዚኣ። ምስዚ ሓንቲ ኢደይ ድሕን ተጋጫ ግን ፊሊንግ ይፈጥር፣ ፍራክሽን ይፈጥር፣ ገለ ነገር ኬሚካል እዩ ዝፍጠር፣ ሂት ይፍጠር። ቆልዑት ከለና ከማን ከምዚ ከምዚ ጌርና ንጨንዎ እሞ፣ "ኦ፣ ሓሮ ደርሆ ጨንዩ" ንበሃል። I don't know ንስኻትኩም ድሕን ከምኡ ይጨንዩ ኢኻ፣ ልክዕ ሓሮ ደርሆ እዩ ዝጨኑ። ስለዚ ምስ ሓሮ ደርሆ ንሕና ዳ እንታይ ኣረኻኺቡና ብድኾነ። ኦኬ፣ ዋህዮ ክነብር እንዳበልዐ ይቅፅል። ይዓቢ፣ ምስ ኣከባቢኡ ድማ እንዳተቐያየረ ይዓቢ። እዚ ማለት ህይወት ኣለዎ ማለት ኣይኮነን። ኦኬ፣ ምስ ካልእ ምስ ዝጋጨው ስምዒት ይፈጥር፣ ሪኣክሽን ይፍጠር። ከምዚ ሕጂ ክብለኩም ህይወት ኣለዎ ማለት ኣይኮነን። መይቱ ማለት ኣይኮነን። ከዓ ድሞት የለ ዋላ፣ እንታይ ይበሃል የለ፣ ስምዒት ዘለዎ የለን። ምስ ተጋጨወ ህይወት ከም ዘለዎ፣ እዚኣ ህይወት ከም ዘላ ስምዒት ከም ዘለ ምስ ከምዚ ምስ ገበርኩ ኣነ ስምዒት ኩሉ ግዜ ኣብ ነብስና ክንቀርብ ኣለና። ኩሉ ነገር ቀሊል እዩ ከምዚ ብርቱዕ ዝመስለና። ምስ ሞተ ሰብ ከዓ ህይወት ከም ዝነበሮ ንፈልጥ። መይቱ ድዩ? ሞት እኮ ኣይትመውትን እንዲኻ፣ ግን መይቱ ክበሃል ከሎ፣ ኦ፣ ህይወት ነይሩ። ኦኬ፣ ነስተውዕል ደቂ ነጋውስ። ኦኬ፣ ስለዚ ዝመውት ነገር የለን፣ ዝቀያየር እምበር። ኦኬ፣ ብዛዕባ ሪኢንኮርኔሽን ሰሪሐልኩም ነይረ እየ። ኦኬ፣ ኣብኡ ድሕን ሪኢኹሞ ብዝያዳ ክትፈልጡ ትኽእሉ ኢኹም ማለት እዩ። እቲ ዋህዮ፣ እቲ ሴል ማለት እዩ፣ ምስ ካልእ ዋህዮ እንዳ ተኣኻኸቡ፣ ተጋጨዉ፣ ካልእ ስምዒት ይፈጥሩ። ኦ፣ እዚ ሪኣክሽን ማለት እዩ። ፍልይ ዝበለ ካብቲ ዘለዎ ፍልይ ዝበለ ዝያዳ ምስ ተጋጨዉ ከዓኒ ዝያዳ ከዓ ይፍጠር። ኦኬ፣ ዝያዳ ይፍጠር። ንኣብነት ድሕን፣ ልበይን ኩሊተይን ተጋጭየን ገለ ስምዒት ግን ስነ ድሕን ተጋጭኻ ዲፈረንት ስምዒት። ሕጂ እዚ ኩሉ ንሕና ከምዚ ንሕና ሴላት ኩሎም ሓቢሮም ሓደ ኣካል ክንርኢ፣ ሓደ ቀዳማይ ነገር ኩሉ ነገር፣ ፈርሚ ፅንዕ ዝበለ ነገር ኣይኮነን። ኩሉ ንዃል፣ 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 ንዃል እዩ። ብኡ ዝተሓላለፍ ነገር ኣሎ። ዋላ ኣነ ኸማኒ ሕጂ ከምዚ ዓይንና ርእስና እዩ ከምዚ ሓደ ኣዜብ ገይሩ ዘርእየና እምበረ፣ ዓይነይ በይኑ እዩ፣ ፀጉረይ በይኑ እዩ፣ ኩሉ እቲ ነገራተይ በበይኖም እዮም ፋንክሽን ዝገብሩ፣ ግን ብሓንሳብ እዮም ዝነብሩ። ሕጂ እቲ ሓንጎልና ክሪኦ ከሎ ከምዚ ሓደ ቦዲ ኮይኑ ይስማዕ እምበር ነናቶም ኢንዲፐንደንት ግን ብሓደ እዮም ዝሰርሑ እቶም ኣካላት። ኦኬ፣ ስምዒት ግን ኣሎ፣ ኮኔክትድ እዮም። ኦኬ፣ ሕጂ ድሕን ኣብዛ ኣነ ተሃሪመ እስማዓኒ እዩ። ኦኬ፣ ዋላ ዓይነይ ድሕን ገለ ገለ ኮይነ ይስማዓኒ፣ ምክንያቱ ኮኔክትድ ዲታንግል ስለ ዝኾነ እዩ ክመፅእ። ሕጂ፣ ኦኬ፣ ሕጂ ኣብዚ ምግጫዋት፣ ኦኬ፣ ብዙሕ ኬሚካላት ይፍጠር። ኬሚካል ሪኣክሽን ሃፐንስ። ኣብዚ ኮምፕሌክስ፣ እስኪ ኮምፕሌክስ ዋህዮ ይፍጠሩ። ሕጂ ኣብዚ ኣብ ምጥንናግ፣ ኣብ ክጋጨው ክጠናነጉ ከሎ ብርቱዕ ኮምፕሌክስ ክትርድኦ ሲ ዘሸግር ወይ ከዓ ክብድ ዝበለ ነገራት ይፍጠር። ኦኬ፣ ሕጂ ንኣብነት ማይ ምስ ማይ ድሕን፣ ዋላ ማይ ድሕን ጀሊሕካዮ፣ ጀሊሕካዮ፣ ጀሊሕካዮ ካብቲ ዝነበሮ ማይ፣ ኦኬ፣ ይቕየር እዩ። ምክንያቱ ኦክሲጅን ስለ ዝኣትዎ ዘሎ ሶፍት ማይ እዩ ዝኸውን። ንኣብነት ድሕን ትዝክሩ ኣዴታትና ብንኣሽቱና ክዝሕለልና ሻሂና ምሽ ኣብቲ ቢያቲ፣ እቲ ኣብቲ ቢያቲ ቅድሕ ኣቢለን ምሽ ኣብቲ ቢኬር ገይረን ወይ ኣብ ኩባያና ህባና፣ እቲ ጣዕሙ ኮምፕሊትሊ ዲፈረንት እዩ። ሓደ ኣደ ትህበካ ኤነርጂ ኣሎ፣ ክትሕዞ ከላ ስለ ዝቕየር፣ ድሓዝናዮ ስለ ዝቕየር፣ ኣብ ርእሲኻ ኣብቲ ምግቢ መላሕካ ኦክሲጅን ስለ ዝኣትዎ ዲፈረንት። ዋላ ማይ ከማኒ፣ ሕጂ ገዲፈ እምበር ኣነ ኣጋማሊሐ ማይ ሰቲ ነይረ። ቢዚ ድሕን ኮንካ ብዙሕ ነገር ኢኻ ትገድፍ። ሕጂ እቲ ማይ ሶፍት ኾን፣ ካብ ሃርድ ዋተር ሶፍት ዋተር ፕላስ ናትካ ኤነርጂ ዝኣተዎ ፈቃር ትኾንካ ፈቅሪ ዘለዎ ይኾን። ሕጂ ይቅየር እዩ ሴልና፣ ከምኡ ምስ ተጠናነጉ ምስ ተጋጫጨው ይቅየር፣ ዝኾነ ነገር ይቅየር። ከምዚ ፅንዕ ዝበለ ከምዚ ስታዲ ዝኾነ ነገር የለን። ዋላ ንሕና ከማኒ ኣነ ዝነበርኩዎ ዓምን ኣነ ሕጅን እስኹም ዝነበርኩሞ ቀደምን ሕጅን ንፈላለ ኢና። መን ኢኹም ነርኩም ሽዑ መን እዩ? ዳትስ ዋይ ኣባና ፎርጊቭ ይቕረ ተደኣ ኢሉ ጠዋሊ ኣክሰፕት ዝገብሮ፣ ምክንያቱ እዚታት ኖሌጅ ስለ ዝነበረ። ኦኬ፣ ዳትስ ዋይ ኣነ ናትና ባህሊ ናትና ወይ ኦፍ ላይፍ ሪሰርች ክግበር ክኽእል ኣለዎ። ሰባት ሪሰርች ክገብሩ ክኽእሎ። መንግስቲ ጥዑይ መንግስቲ ክህልወካ ከሎ ፅቡቅ እዩ። መንግስቲ ፋይናንስ ትገብሮ ሪሰርች ክግበር ክኽእል ኣለዎ። ብዙሕ ነገራት ኣሎ። ንነዊሕን ብሕጉሳት ክትነብረሉ ትኽእል ባህልን መሬትን ህይወትን ደቀፅል ኣለና ኢለ ስለ ዝኣምን። ምክንያቱ ንሕና ክንዓቢ ከለና ሰባት ብዙሕ ዓመታት እዮም ዝፀንሑ ነይሮም። ሕጂ ከምኡ ይኮነን። ቀደም ከዓኒ ይበሃል ዕድመ ፀጊቦም እዮም ዝኸዱ ይበሃል ነይሩ። ኦኬ፣ ሚትታት ሓሊፎም ይኸዱ ነይሮም። ከየልዓሎም ሰብ ብምሉኣቶም ሽዑ ድቅስ ኢሎም ባጌሮም ይኸዱ፣ ፈልጡ ከማነይ መዓስ ኸዱ። ኦኬ፣ ኣብዚ እቶም ኦኬ፣ እቲ ኮምፕሌክስ ምዃኑ እንዲና ተዛሪብና። ሃው እንዳበልኩም ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ከዓ። ኦኬ፣ ኣብዚ እቶም ዋህዮታት ብዙሕ ዓይነት ፕሮቲን ኣለዎም። ገሊኦም ዝተሓላለኹ፣ ገሊኦም ዘይተሓላለኹ፣ ብሓደ እንዳ ዓበዩ ይነብሩ፣ ግን ህይወት የብሎምን። ህይወት ኣለዎም ክንብል ክንፍጠር ኣለና። እንደገና ክንፍጠር ኣለና፣ ክንውለድ ኣለና። ምስ ተወለድና ህይወት ኣለና ንብል። ኦኬ፣ ሕጂ ክውለዱ ከለኻ እዩ ተፈጢርካ ዝበሃል። ዝኾነ ነገር ክፍጠር ክውለድ ከሎ እዩ። ግን እቶም ድኸዱ የለውን፣ ጠፊኦም ኣለዉ ማለት ኣየስምዕን እዩ። ኦኬ፣ ንዑ ማለት እዩ። ኦኬ፣ ኩሉ ህይወት ዘለዎ ድማ ክመውት ከሎ እዩ። እቲ ቀንዲ ክትዋለድ ከለኻ እዩ። ኦኬ፣ እቲ ቀንዲ ክትዋለድ ከለኻ፣ እቲ ህይወት ዘለዎ ድማ ክመውት ከሎ እዩ። እቲ ቀንዲ ክትዋለድ ከለኻ እዩ። ሕጂ መብዛሕትኡ ንዓና ኩሉ ነገር እንዲዮም ገምጢሎም ሂቦምና። ሃይማኖትና ገምጢሎሞ፣ መስቀልና ገምጢሎም፣ ኩሉ ነገር እዮም ገምጢሎሞ፣ ናብራና ገምጢሎሞ፣ እቲ ፅቡቅ ሕማቅ ኩሉ ነገር ድሕን ተገምጢሉ ዶ እንደገና ገምጢልና we could understand። ሕጂ ሰብ ክፍለየካ ፅቡቅ ኣይኮነን። ኦኬ፣ ኢንፋክት መብዛሕትኦም ሓደ ሓደ ሰባት ድፈርሑ ብዙሕ ነገራት ዝፍጠር ሓድሽ ቆልዓ ኣብ ገዝኦም ክመፅእ ከሎ እቲ ናታቶም ገዛ ኮምፕሊትሊ ድቕየር። ገሊኦም ፕሪፔር ይኾኑ እዮም፣ ይዳለዉ እዮም። ገሊኦም ግን ከይተዳለውስ ከምዚ ዘይፈልጥዎ ነገር ድመፀሞ ኣብ መንገዶም፣ ብሕልፊ ነቦታት ኣብ መንገዶም ዝኾኖም ይመስሎም። ብሕልፊ ኣብ ኤሮጳ እየ ዝዛረብ ዘለኹ ኣነ፣ ኣብ ናይ ኤርትራ ይኮን፣ ኣነ ጀነራሊ ኣብ ዌስት እየ፣ ናይ ዌስት እየ ዝዛረብ ዘለኹ። ከምኡ እዩ እቲ ኣነ ዝፈልጦ ዝሰምዖ። ኦኬ፣ ሓድሽ ሰብ ስለ ዝመፆም ነቲ ናታቶም ኣካይዳ ናብራ ገለ ኮምፕሊትሊ ስለ ዝቕይሮ ብዙሕ ክስታይ ሕማቕ ይስምዖም እዩ። ክኸዱ ከለዉ ግን ደሓን እዮም መብዛሕትኦም። ሶ ገለ ነገር ኣብዚ ንምሃሮ ኣሎ ማለት እዩ። ብዝኾነ ህይወትካ፣ ኦኬ፣ ኦኬ፣ ኩሉ ህይወት ዘለዎ ድማ ክመውት ከሎ እቲ ቀንዲ ክትዋለድ ከለኻ እዩ። ፕሮዲሲንግ ኒው ማለት እዩ፣ ምፍጣር ሓድሽ፣ ፕሮዲሲንግ ኒው። ኣብቲ ዋህዮ ሓበሬታ ኣሎ፣ DNA። ኣብቲ ዋህዮ ሓበሬታ ኣሎ። እቲ ቀንዲ እቲ DNA ደቂ ነጋውስ፣ እቲ ኢንፎርሜሽን። ኦኬ፣ ፀሓይ መፅያ ክፅብቕ ማለት ምፍቅድለን ፀሓይ። ኦኬ፣ ኩሉ ፍጡር በዚ ዓይነት ዝተጣራቀመ፣ ኩሉ ፍጡር በዚ ዓይነት ዝተጣራቀመ፣ ኩሉ ፍጡር ካብ እንስሳ፣ ካብ ኩሉ ፍጡር፣ ኦኬ፣ ካብዚ ዝተጣራቀመ እዩ፣ ዝማዕበለ እዩ። እቲ ዝበለፀ DNA፣ እስኪ፣ እቲ ዝበለፀ DNA ዝሓዘ ፍጡር ንነዊሕ ይነብር። ሕጂ ኩልና ሓደ ማለት ኣይኮነን። እዚኣ ክንፈልጣ ዘለና። ኦኬ፣ ኣብኡ ከለካ ክትፈሪ ዘይትኽእል ሰባት ኣለዉ። ኦኬ፣ ኣብኡ ከለዉ ክፈርዩ ዘይክእሉ ሰባት ኣለዉ። ሚቲዩቲ ትብሎ እቲ ተዳኺሙ፣ እቲ ውሽጦም እቲ DNA ሲ ተዳኺሙ። ሕጂ እዚኦም ፃዓዱ ንምንታይ እዮም ክንድዚ ዝፀልእዎም ንፀለምቲ? ንምንታይ ካብ ፀለምቲ ይወልዱ? ንፀለምቲ ፈቲሞም ኣይኮኑን፣ ንፀለምቲ ክሕወስ ኣይደልዩን እዮም እቲ ሕብሮም። ግን ስለ ዝደኽሙ ዘለዉ፣ ምውላድ ስለ ድስእኑ ዘለዉ ናይ ግድን ነቲ ስትሮንግ DNA፣ ነቲ ስትሮንግ ሓያል DNA ዘለዎ፣ ኦኬ፣ ይዋለዱ። ሕጂ ነዚአን ፀለምቲ ኣዋልድ ይወልዱለን። ምክንያቱ ንዕአን ፈትዮሞን ጥራሕ ኣይኮነን፣ ኦኬ፣ ናታቶም ጅን ናታቶም ፍረ ከውሕሱ ስለ ዝደልዩ እዮም ኣብቲ ስትሮንግ DNA፣ ኦኬ። ሕጂ ነዛ ፀላም ስብላ እዚአን ገሊአን ኣነ ስሓቅ ድሞ ነዛ ፀላም ስታይ ኢልዋ እዩ ፃዕዳ ገለ ብላ። ሄ፣ እንታይ እዩ ፀሊም ማለት? እቲ ኣብኡ ዘሎ DNA ንዮም ሙሉእ DNA እዩ፣ ሙሉእ ፆታ ኣይኮነን። ሕጂ ነቲ ናቱ ውላድ ሲ ካብ 0 ናብ 22 ድዩ ዋላ ገለ ከብፅሐሉ ይኽእል እዩ። ዋላ ካብ 6 ኣይፈልጥን። ኦኬ፣ ኤኒወይ፣ ከምኡ ምባል ደስ ኣይብልኒ፣ ግን እቲ ፋክት እዩ። ይሰርሕሉ ኣለዉ፣ ንፉዓት እዮም። ኦኬ፣ ንሕና ህዝቢ ይጠፍእ ኣሎ፣ ካልኦት ህዝቢ ከዓኒ ምስ ካልኦት እንዳተዋለዱ፣ ካልኦት ኣጋይሽ እንዳምፁ ኣብ ዓዶም ህይወት ናይቲ ዓዶም ላይፍ ይገብርዎ ኣለዉ። ምክንያቱ ድሕን ሰብ የለን፣ ዋላ ሓንቲ ጥቕሚ የለን። ኦኬ፣ ኣብዚ ዓቢ ስራሕ የድልየና ደቂ ነጋውስ። ኦኬ፣ እዚ ዓቢ ስራሕ፣ እዚ ሰብ ሰብ ምዃን ብዙሕ ነገር እዩ ዘሎ። እሲልካ፣ እሲሉ ሰብ መፂኡ ንኽዋለድ ወይ ከዓ ንኽማወት ኣይኮነን ኣብዚ ዓለም ድመፅእ። ኤኒወይ፣ ኦኬ፣ ንምንታይ ህይወት የብሉን DNA? ንምንታይ ህይወት የብሉን? ኦኬ፣ እንታይ ኢለ ብዚ፣ እቲ ህይወት ሓበሬታ ኣብ DNA፣ ኦኬ፣ ኩሉ ፍጡር በዚ ዓይነት ዝተጠራቐመ ዝማዕበለ እዩ። እቲ ዝበለፀ DNA ዝሓዘ ንነዊሕ ይፀንሕ። ኦፍኮርስ ከም ዝብለኩም ፀናሕኩ እዩ። ንምንታይ ህይወት የብሉን DNA? ምክንያቱ በይኑ ዋላ ሓንቲ ክገብር ኣይኽእልን እዩ። ኦኬ፣ እቲ DNA፣ እቲ ኢንፎርሜሽን በይኑ ዋላ ሓንቲ ክገብር ኣይክእልን እዩ። ድገብር እንተትኸውን ነይሩ ምስቲ ከምኡ ዝኣመሰለ ተራኺቡ ገለ ምገበረ። ግን ምስቲ ስትሮንግ ክጣበቕ ክኽእል ኣለዎ ማእታን ክውሐስ። ኦኬ፣ ንሱ ንማለት እዩ። እዚኣ ሕጂ ዝገለፅኳ እያ። እስኪ viruses can invade dead cell ግን፣ ኦኬ፣ እዚ ንምንታይ ምፅእ ኣይፈልጥን። ኤኒወይ፣ ኣብቲ DNA እንድዩ ሓደ ሓደ ቫይሩሳት፣ ቫይሩስ ምሽ ሰዓል ሕዘካ፣ ገለ ሕዘካ፣ ገለ መተ፣ ሓደ ሓደ ቫይሩሳት ከዓኒ ኣብቲ መትካ ውሽጢ መፂኦም ኣታክ ክገብሩኻ ይኽእሉ እዮም። ናብቶም ድሞቱ ሴል ኣብኡ፣ ኣብቶም ድሞቱ ሴል ኣብኡ ኣትዮም፣ ኣብኡ ይሕቡ፣ ኣብኡ ቦታ ገይሮም ኣብኡ ክነብሩ ፍትኑ። ብሕልፊ ብሕልፊ ነብስኻ ድሕን ደይተፅሪ፣ ድሕን ፆም ፀሎት ዘይትገብር፣ ድሕን ደይትጎይ ኤክሰርሳይዝ ድሕን ደይትገብር ኮንካ፣ ጥዑይ ደይትበልዕ፣ ጥዑይ ደይትድቅስ ኮንካ፣ ኣብ ነጋቲቭ ድሕን ኣብ ኣሲዲቲ ትውዕል ኮንካ ከዓኒ እዚኣቶም ይዕርዮም ማኒፌስት ይኾኑ። ኦኬ፣ ሓደ ሓደ ሴላት ወህዮታት ድማ ኣብ ካልእ ባክቴርያ ኣትዮም መታን እቲ ሓበሬታ ከይጠፍእ ብምውታቶም ኣብቲ ሓበሬታ ዘለዎ DNA ይኣትዉ። ሓደ ሓደ ሴላት ከዓ ቨሪ ስማርት እዮም። ኣብቲ DNA ድሞተ DNA ኣብኡ ኣትዮም ኣብኡ ኮፍ ይብሉ፣ ማኣታን ከይጠፍኡ፣ ማኣታን ክነብሩ። ምክንያቱ እቲ DNA ኣይጠፍእን እዩ፣ ኣብኡ ድሕን ኣሎ፣ እሱ ክዋለድ ይኽእል እዩ። ብሕልፊ ብሕልፊ ስትሮንግ DNA እንድሕን ኮይኑ ማለት እዩ። ኦኬ፣ ከም ኩሉ ፍጡራት ዝተሓዋወስ፣ ንሕና ከም ኩሎም ፍጡራት ዝተሓዋወስና ኢና። ከም እንስሳ፣ ከም ኩሎም እንስሳታት፣ ከም ኩሎም ኣቁፅልቲ። ኦኬ፣ እቲ መፍጠሪና፣ ዋላ ኣቁፅልቲ ኹን ዋላ ገለ ሓደ፣ ዋላ በናና፣ ዋላ ቻምፓንዚ፣ ዋላ ገለ ብዙሕ ምስኣቶም፣ ምስ በናና ሲ ብዙሕ ቅርበት ኣለና። እንታይ እዩ እቲ ነብስና ግን፣ እቲ ንበልዖ፣ እዚ ሕጂ ንኣብነት ድሕን ኣነ በናና በሊዐ በናና ኣይቅየርን እየ። እቲ ኢንቴሊጀንት፣ እቲ ናህና ኢንፎርሜሽን ዘለና፣ እቲ DNA ክንዲ ምንታይ በሊሑ ኣዝየብ እዩ ዝገብረኒ። ስቲል ሓዳሽ ኣዝየብ ደኣ ይኸውን እምበር ኣዝየብ ወላ ድሕን ዝኾነ ነገር በሊዐ፣ ሽጉርቲ ተበሊዐ ሽጉርቲ ይኸውን፣ ዋላ ዓካት ተበሊዐ ዓካት ኣይኮነን እየ። ዝበላዕኩ ተበላዕኩ ኣዝየብ ይኸውን። ምክንያቱ እቲ ኢንፎርሜሽን ናይ ሰብ ኢንፎርሜሽን፣ ናይዚ ዓይነት ሰብ ድበልናዮ ንሕና፣ ናይዚ ዓይነት ኢንፎርሜሽን ስለ ዘለዎ። ኦኬ፣ ከም እንስሳታት ወዘ፣ any system that reproduce, cells change is a form of life. ኦኬ፣ ዝኾነ ዝቅየር፣ ዝኾነ ሲስተም ዝቅየር፣ ኦኬ፣ የረጋግፀልና ህይወት ከም ዘለዎ። ኦኬ፣ ዝኾነ ነገር ዝቀያየር፣ ሕጂ ሰባት ንቀያየር ኢና። ኦኬ፣ ካብ ብንእሽተና እንዳተቀያየርና፣ ተምሴልና ኩሉ 7 ዓመት ድዩ ገለ እንዳተቀያየርና፣ ኦኬ፣ እምበር ድሕን ደይተቀያየረ፣ ፅቡቅ ኣይክኸውንን እዩ። እንዳተቀያየርና፣ እንዳተቀያየርና፣ እንዳተቀያየርና ስጋብ ደኣርጉ ድሕራይ ይሞቱ። ሞቱ ንቕበር ጠፊኦም ማለት ኣይኮነን። እቲ ብርሃንና ከዓ ከምቲ ድብልናዮ ይኸይድ። ኩሉ ፍጡር ሓደ ዓይነት ኣመዓባብላ እዩ ዘለዎ። ከምዛ ሕጂ ዝደገምኳዮ ኩሉ ፍጥረት ሓደ ዓይነት ኣመዓባብላ እዩ ዘለዎ። ካብ መጀመርታ ካበይ ተፈጢርና እንዲሉ? ካብ ሴል ዝተኣኻኸቡ ሴል። ኦኬ፣ እዚ ከምዘይ ንመውት ህይወት ከም ዝቕፅል የረጋግፀልና። እቲ DNA ናትና ተዋሒሱ ስለ ዘሎ ንሕና ኤነርጂ ኢና። ሕጂ እቲ ናትና DNA ተዋሒሱ ስለ ዘሎ ኣብዚ ዓለም ንሕና ኤነርጂ ኢና። ኤነርጂ ኸይድ፣ ኤነርጂ መፅእ፣ ኤነርጂ ኸይድ፣ ኤነርጂ መፅእ። ኦኬ፣ ኦልሬዲ እቲ ሰብ ኣሎ። ሕጂ ኣነ እንተ ደኣ ኸይደ ኣብ ናተይ ፋሚሊ እንደገና ክወለድ ይኽእል እየ። ኤነርጂ እዩ። ስሕበት እንተ ደኣ ገይረ መሪፀ ኣብቲ ድደልዮ ማህፀን ይኣቱ። ኦኬ፣ ስለ ዝደለናዮ ንሕና ኤነርጂ ኢና። ዝተኣከበ ኤነርጂ ዘይመውት ግን ይቀያየር። ዝተኣከበ ኤነርጂ ኢና። ከም ዝበልኩኹም ኤነርጂ ናይ ዓይኒ፣ ኤነርጂ ናይ ኣፍንጫ፣ ኤነርጂ ናይ ኢድ፣ ኤነርጂ ናይ ፀጉሪ፣ ኤነርጂ ንበሎ ሴላት፣ እቲኦም ሴላት ድሕን ተኣኻኺቦም ተጋጫጭዮም ሓይሊ ፍጠር። ኦኬ፣ ኦኬ፣ ከምኡ ማለት እዩ። ዝተኣኻኸበ ሓይሊ ኤነርጂ ብርሃን ፀሓይ ኢና። ፀሓይ ሕጂ ነጊረኩም ኣለኹ። ራ ኣብቲ ሓደ ቪድዮ ራ ማለት ፀሓይ፣ ቀደም ንሕና ንኣምኖም ዝነበርና ማለት እዩ። ኦኬ፣ እዚ ፀሓይ ንሕና ኤነርጂ ኢና እዚ ማለት እዩ። ኦኬ፣ ከመይ ተፈጢርና እንድዩ፣ ዝተኣኻኸቡ ዋህዮታት፣ ዝተኣኻኸቡ ሴላት ኢና ንሕና። ብኤነርጂ ከዓኒ ንናበር። ወላ በሊዕና ከማን ኤነርጂ ኢና ንፈጥር። ኦኬ፣ ባዮሎጂስት፣ እዚኦም ባዮሎጂስት ይብሉ፣ ብህይወት ዘጽንዑ፣ ብህይወት ናይ ወዲ ሰብ ዘጽንዑ እዚኦም ባዮሎጂስት፣ ኦኬ፣ ይብሉ፣ ኩሉ ህይወት ዘለዎ ተመሳሳሊ ህይወት ኣለዎ ይብሉ። ኩሉ ህይወት ዘለዎ ተመሳሳሊ ህይወት ኣለዎ። ኦኬ፣ ሕጂ ንኣብነት ገረብ ኣሎ፣ ገረብ ህይወት ኣለዎ። ማይ ተስተኻዮ ጎልዓላ ዕብል፣ እንተ ደየስተኻዮ ይጸምእ። ሶ ኮሚኒኬሽን ኣሎ። ኦኬ፣ ኩሉ ነገር ድሞተ ነገር የለን፣ ኩሉ ነገር ህይወት ኣሎ። ዋላ ሕጂ ከማንሲ ሙዚቃ ካብ ዝተፈላለየ ፕላንት ዝተፈላለየ ሙዚቃ እዩ ዝሰድድ ናብዛ ዓለም ኣለዎም። ብናይ ሬድዮ ገይሮም ሕጂ ፒክ ክገብርዎ ኣለዎም። ዋላ ድሕን ዕሊልካዮም ከማኒ ይምልሱልካዮም። ሶ ስምዒት ኣሎ። ጥራሕ ንእሽተይ ተፈላለና ኢና እምበር ሓደ ኢና። ገረብ ጥራሕ ጠጠው ስለ ዝበለ ንሕና ኸ ስለ ንንቀሳቐስ ጥራሕ እምበር ኩልና ሓደ ኢና። ህይወት ክንመውት ትወፅእ፣ ህይወት ክትመውት ትወፅእ ኣበይ ትኸይድ? ኦኬ፣ እዛ ህይወትና ድሕን ወፅያ ኣበይ ትኸይድ ድዩ? ንሰማይ ትዓርግ ገለ? ኤነርጂ ኣይመውትን እዩ፣ ይቀያየር እዩ። ኦኬ፣ ኤነርጂ ሶል እዩ። እቲ ኤነርጂ ይኸይድ ይመፅእ ዓቢ ኣብኡ ኩሉ ኤነርጂ እንታይ ይበሃል ኣሎ? ኢንፎርሜሽን ሓበሬታ ኣሎ፣ ምስጢር ኣሎ። ኦኬ፣ ኣካልና ዋህዮታት እዩ። ኣካልና ዋህዮታት እዩ። ትሪሊየን ኦፍ ሴልስ፣ ብዙሓት ሴላት እዮም። ቁፅሪ ዘይተኣደነ ቁፅሪ እዩ ዘለዎም ኣብዚ ነብስናቶም ሴላት። ኦኬ፣ ግን ይጠቅሙና እዮም ኣካላትና ንምዕራይ። ሕጂ እዚኣቶም ንምዕራይ ኣካላትና፣ ኦክሲጅን ከብሉ፣ ደምና ከመሓላልፉ፣ እሳቶም ድሕን ደይብልና ይንሕና የለና። ሶ ብጣዕሚ ጠቃሚ እዮም ንዓና። ኦኬ፣ ብስነ ስርዓት ክሰርሑ። ኦኬ፣ ሕጂ ኣብቲ ቀንዲ ነቲግሪቲ ክንመፅእ። ኦኬ፣ እዚኣ ጌርናዮ። ኦኬ፣ ዋህዮታት ካባና ወፂኦም ክነብሩ፣ እስኪ ግን ይጠቕሙና እዮም ኣካላትና ከም መዓራሪ ማለት ድዩ? ከም መዓራሪ። ኦኬ፣ ዋህዮታት ካባና ወፂኦም ክነብሩ ኣይኽእሉን እዮም። እቶም ሴላት ዋህዮታት ካባና ወፂኦም፣ ሆልድ ኦን፣ እቶም ዋህዮታት ካባና ወፂኦም ክነብሩ ይኽእሉ ዳ እየ፣ ይኽእሉ እዮም። ንሕና ግን ኣይንኽእልን ኢና። እሳቶም ካባና ወፂኦም ክነብሩ ይኽእሉ እዮም። ንሕና ግን ካብኣቶም ወፂና ክንነብር ኣይንኽእልን ኢና። ሕጂ ዝኾነ ሴል ወሲዶም እሺ ይመራመሩሉ እዮም ኣለዉ፣ ብህይወቶም እዮም ዘለዉ። ንሕና ግን ንዓና ድሕና ኣውፂኦምና ግን የለናን። ኦኬ፣ ሶ ክፋልና እዮም። ዝፅግነልና ኣካልና ምግብና ዘመሓላልፈልናን የብልናን። ኦኬ፣ ምክንያቱ ስርሖም ንዓና ክንነብር እዮም ዝሕግዙና። ሶ እሳቶም ድሕን የለዉ ንሕና የለናን። ኦኬ፣ ንሕና ዝተኣከቡ ሴላት ክብሎ እየ። ዝተኣከቡ ሴላት ኢና። ማለት እዩ። ንሕና ሲ ዝተኣከቡ ሰላት ምዃንና ኣብዚ የረጋግጸና። ምኽንያቱ ካባና ቀንጢቦም ዝኾነ ነገር ወሲዶም ኣብ ማይክሮስኮፕ ሪኦም፣ ኦኬ፣ ክሪእዎ፣ ብህይወቱ ክመራመሩሉ ይኽእሉ እዮም። ሶ ኣሎ ካባና ወፂኡ ክነብር ይኽእል እዩ። ንሕና ግን ካብኣቶም ወፂና ክንነብር ኣይንኽእልን ኢና። ንሳቶም ብዝስተ ዶ ምግብና ስለ ዘመዓራርዩልና ማለት እዩ። ኦኬ፣ ሕጂ ብ1951 ሄንሪየታ ላክስ ትበሃል ሰበይቲ እያ፣ እዚ ቀደም ኣብ ኣሜሪካ። ኦኬ፣ ብካንሰር መይታ፣ ግን እቲ ዋህዮታት ኣይሞቱን። ኦኬ፣ ስጋብ ሕጂ ይባዝሑ ኣለዉ። ተመራመርቲ ከዓኒ ይመራመሩሎም ኣለዉ። ኦኬ፣ ናይዚኣ ሰበይቲ ብ1951፣ 51 ነዊሕ እዩ፣ ቅድሚ ሕና ምውላድና። ኦኬ፣ ድሞተት እቲ ናታ ካንሰር ሴል፣ ኦኬ፣ ስጋብ ሕጂ ይመራመሩ ኣለዉ፣ ኣይሞተን። እሳ ግን ቀደም መይታ ከይዳ ኣላ። ኦኬ፣ ስለዚ ሴልና ብደይ ባና ክነብሩ ይኽእሉ እዮም፣ ንሕና ግን ብደይኦም ክንነብር ኣይንኽእልን። ስለዚ ንሕና ስነ ስርዓት ጌርና ክንሕዞም ክንክእል ኣለና። ማእታን ኩንትራቶም ከየፍርሱ። ኩንትራት ኣይሃብኩምን እንዲ ኢሉ ሓደ፣ ኩንትራቶም ከየፍርሱ። ማእታን ኩንትራት ብጣዕሚ፣ ብጣዕሚ ዓቢ ነገር እዩ። ኦኬ፣ ዋህዮታት ይቀያየሩ እዮም ምስ ኩንትራት፣ ኦኬ፣ ምስ ኩነታቱ፣ ከባቢ፣ ሞቲቬሽን፣ ኦኬ፣ ምስ ከባቢኦም ይቀያየሩ እዮም። እዚኦም ሰላት ሕጂ ይቀያየሩ እዮም። ክቀያየሩ ከለዉ እቲ ናብራ ድሕን ሓሲምዎም ክዳኸሙ ይኽእሉ እዮም፣ ሽዑ ክዋለዱ ኣይኽእሉን እዮም። ከምዚ ዓንቲ ወይ ዝበልኩኹም እዚኦም ጸዓዱ ናብ ጸለም ሰበይቲ ከይዶም ወይ ከዓኒ፣ ጸዓዱ ሰበይትታት ከዓኒ እዚ እኮ ጸኒሐን ኣለዋ። ንሳተን ስማርት እየን፣ ካብ ቀደም ክወልዳ ጀሚረን እየን። ካብ፣ እንታይ ይበሃል፣ ካብ ጸለምቲ ከውሕሱ። ሕጂ ዝያዳ እንዳተረድኦም ዝያዳ ኣክሰፕት ገይሮሞ እምበር ንሕና ሕጂ ንሕና ብዓዲ እንግሊዝ ክንመጽእ ከለና ብጣዕሚ ውሑዳት እዮም ነይሮም ተሓዋወሱ። ሕጂ ግን ኩሎም ንዓይ ይመስሉ። ብዝኾነ፣ ኦኬ፣ ይቀያየሩ እቶም ምስ ኩነታቱ ከባቢ ሚውቴሽን። ኦኬ፣ ገለ ሴላት ክብሎ እምበረ ዋህዮታት ክብልሲ ህያዋ ድየ ድብሎ ዋላ ዋህዮታት? I don't know። ዋህዮታት፣ ኦኬ፣ ገለ ዋህዮታት ካብ ናይ ቫይሩስ ዝተፈጠሩ እዮም። ከም ሚቶኮንድሪያ ዝበሃሉ ፓወር ፕላንት ኦፍ ዘ ሴል። እዚኦም ፓወር ፕላንት ኣብዚ፣ ካልእ ተትገልጾ ንበይኑ ዓቢ እዩ። ብዙሕ ነሰሰሪ ኣይኮነን፣ ግን ነብስና ከመይ ከም ዝሰርሕ ንፈልጥ፣ ሽዑ እንታይ ዓይነት ብልዒ ንበልዕ ከማን ንፈልጥ። ኦኬ፣ ማእታን እቶም ሴላት፣ ክስታይ ከይኮኑ፣ ኩንትራት ምፍራም ከይኣብዩ እሞ ከይንመውት ማእታን። ኦኬ፣ እቲኦም ባክቴርያ ዝነበሩ ኣብ ኣንሲስተሪ፣ ዋህዮታት ዝኣተዉ እዮም። ሕጂ ቀደም፣ ከምዚ ናይ ሕጂ መሬት ጥጡሕ ኣይነበረን። ብዙሕ ነገራት ነብስና ሓሊፉ እዩ። ብዙሕ ነገራት ከዓኒ፣ ናይ ቀደም፣ ሕማም ዶ ክንብሎ ዝተወራረሰ ሕማም ኣሎ። ኦኬ፣ ብዙሕ ነገራት ካብ ኣንሲስተር ዝመጸና ኣሎ። እዚ ከዓኒ እቶም ቫይሩስ፣ ኦኬ፣ ኣባና ምስ ኣተዉ፣ እቶም ቫይሩስ ምስ ኣተዉና ሽዑ እቲ ነብስና፣ ፋይት ምሽ ገብር ይበኣስ፣ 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 ንዕኦም ከጽሪ ገለ ነገር ይፍጠር። ኩሉ ግዜ፣ ስለ ዝፍጠር ስለ ንቀያየር ክቕየር ከሎ ካብ ሓደ ግዜ ናብ ሓደ ግዜ እቶም ሴላት ክቕየሩ ከሎ ገሊኦም ኣይቅየሩን፣ ገሊኦም፣ እምቢ ይብሉ። እምቢ ይብሉ። እዚ ከዓኒ ካብቲ ናይ ቀደም ዝመጽእ ዋላ ሕጂ እዚ ዘለዎ ኩነታት ከማኒ ዋላ እቲ ናብራና እንተጠዓመ ብኻልእ ካልእ መንገዲ ከማኒ ነብስና እንዳተዳገመ ሕጂ ናይ ቀደምን ናይ ሕጅን፣ ብዙሕ ኣሎ። ነዛ ነብስና ከምቲ ናይ ቀደም፣ ጥዕናና ደየምልኦ ማለት እዩ። ኦኬ፣ ኦኬ፣ ባክቴርያ ዝነበሩ ኣብ ኣንሲስተሪ ህወሓት ዝኣትዉ ይብሉ። ከምኡ እዮም ዝብሉ። መብዛሕትኦም እዞም ሕማማት ዘለዉ ሲ ዝተሓላለፉ ካብ ፋሚሊ ይብሉ። ሕጂ ንኣብነት ግን ሓፂር ግዜ ኣነ ዝሰማዕኮ እዚ ናይ ካንሰር ካብ ፋሚሊኻ ይወራረስ እዩ ዝብልዎ፣ ግን ሓደ ዶክተር ከዓ ኢሉ ኣይወራረሱን እዮም፣ ዳየት እዩ። ዳየትን እቲ ናብራ እዩ ከምኡ ዝገብሮም። ከምዚ ኣነ ክሪኦ ብኡ ከማ ነዚ ሰሪሐ እዩ ኣነ። ሕጂ እዚ ክሪኦ እቲ ናብራና ድሕን ከመይ ኣመጻጽኣ ናይቲ ሴልና ናይቲ ነብስና ድሕን ፈሊጥና፣ እቲ ናብራና ድሕን ኣሐዲሽናዮ፣ ዋላ ሓንቲ ካብቶም ሴላሲ ኮርዮም ዝሓርቁ ወይ ከዓ ንኮንትራት ምፍራም ዝኣብዩ ኣይርከቡን። ሶ ጥዕና ዝመልኦ ክኸውን። ዳሕራይ ዕድመ ጸጊብካ ትመውት፣ ዋላ ቁሩብ ከማኒ ንእሽተይ ነገር ገለ ተደኣ ኾንካስ ቀልጢፉ እቲ ናትካ ቦዲ፣ እቲ ናትካ ሲስተም፣ እቲ ድርዒ እንታይ ይበሃል ገብሮ ክእል እዩ፣ ከሕውዮ ይኽእል እዩ ማለት እዩ። ኦኬ፣ ግን ድሕን ደይፈለጥናዮ ንነብስና ንምንታይ እዩ ከምዚ ድኸውን ዘሎ ኣብ ሕማም ንቃላዕ ማለት እዩ። ድሕር ሓሚምና ከዓኒ ከመይ ጌርና ንፍውሳ ነብስና ኣይንፈልጥ። ሕጂ እቶም ሴላት እንታይ እዮም ትደልዩ? ሕጂ ንኣብነት ሓደ ሓደ ካብቶም ሴልና፣ ሕጂ ንኣብነት ናይ ካንሰር ሴል፣ ናይ ካንሰር ሴል እንታይ ይደልዩ? ሽኮር እዮም ዝደልዩ። ሕጂ ድሕን ኣብቲ ዳየትና ድሕን ኣጥዒናዮ ዝወሓደ ሽኮር ተዋሂቦም እንዳ ክስታይ ይኾኑ፣ እንዳደኸሙ ኸዱ። እቶም ጥዑያት ሴላት ግን ጽቡቕ ይነብሩ ማለት እዩ። እንተ ደይ ኮይኑ ንዕኦም ድደልይዎ ጥራሕ ነቶም ካንሰር፣ excuse me፣ ድደልይዎ ምግቢ ጥራሕ ድሕን ሂብናዮም ግን እሳቶም ሓያላት ኮይኖም ኣብ ኩሉ ቦታታት ናይ ነብስና ከይዶም፣ ምክንያቱ ኮንትራት ሴሮሞ እዮም ደለዉ፣ ምስቶም ካልኦት ሓቢሮም ምስራሕ ኣብዮም እዮም። ሕጂ እቲ ዝያዳ ምግቢ ንዓታቶም ወሲዶም፣ እቲ ሽኮር ንሕና ካ ድሕን ሂብናዮም፣ እቲ ሸሽጎሩ ወሲዶም ነቶም ካልኦት ሴላት ቦትኦም እንዳሓዙ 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 የብሉሎም ማለት እዩ፣ የባላሽውሎም፣ ዋላ ሓንቲ ክገብሩ ኣይኽእሉን። እቲ ነብስኻ ይደክም ማለት እዩ። ሕጂ እታ ቀንዲ፣ ኦኬ፣ እቶም ዋህዮታት ይሕደሱ እዮም። ኩሉ ግዜ እቶም ናትና ዋህዮታት ይሕደሱ እዮም፣ ደቂ ነጋውስ ይሕደሱ እዮም። ኩሉ 7 ዓመት ይሕደሱ። ሓድሽ ሰብ ንኸውን። ንሕና ኣየና ኢና? ሕጂ ኩሉ ግዜ ኢና ንሕና ንሕደስ፣ እቶም ሴልና ይሕድሱና እዮም። ሕጂስ ንሕናስ ኣየና ኢና ኢና ንብል። That's why ይቕረ ኣባና እሙን፣ ይቕረ ድሕን ተባሂሉ ኣባና እቶም ሴላት ዝነበሩ for whatever reason ዝኾነ ምኽንያታት እንታይ እዮም ካብ ደገን ካብ ውሽጥን መፂዎም ሓደ ነገር ገይሮም ኣለዉ። ኦኬ፣ ዳሕራይ ምስ ተቐየሩ ኩሉ 7 ዓመት፣ ኦኬ፣ ምስ ተቐየሩ ግን ድሕን 30 ዓመት ዘይቅየር ኮይኑ ግን ኣብዚ ሕማም ኣሎ ማለት እዩ። ኦኬ፣ ኩሉ 7 ዓመት ሰባት ድሕን ደይተቐየሩ ግን፣ ኦኬ፣ ክነጣይቀሎም ክንክእል ኣለና። ንምንታይ እዚኣቶም ደይተቐየሩ? ንምንታይ እዚኣቶም ዝሰሩ ዘይገበሩ? ሕጂ ዝተወራረሰ ካብ ኣንሲስተርስ ዝተወራረሰ ነገር ኣሎ ማለት እዩ። ኦኬ፣ እዚኣ very important። ካብዚ ኩሉ ነዚን እዚአን እየ፣ እዚኣ ናይ ሴል ከመይ ይመፅእ፣ ናይ እንታይ ይበሃል ከንብቦ እሞ። ኦኬ፣ ሓደ ሓደ እዚኦም ሴላት ድማ ክቕየሩ ኣይደልዩን። ኦኬ፣ ጽቂ ይኸውን፣ እቲ ኮንትራት ዝኣተውዎ ይፈርስ፣ ኣይሞቱን። ክነብሩ ይቃለሱ፣ መንሽሮ ይኸውን። እንተዘይ ቀቲልካዮም ይቆትሉኻ። ኦኬ፣ ሕጂ እዞም ሴላት እዚኣቶም ዘምሎ መዓልቲ ክብለኩም ዝበልኩ፣ I hope ማይ ቀሪብኩም ርኢኹሞ ክትኮኑ። ኦኬ፣ እዞም ክብለኩም ዝፀናሕኩ ከመይ ኢሎም እዮም ኣብኡ መፂኦም ዘለዉ? ኮንትራት ነይርዎም ብሓደ ክነብሩ ጥንግንግ እንዳበሉ ዓይንና ዶ ኩልና ኩልና ሽዑ ይሕደሱ እዮም። እቶም ክሕደሱ ከዓኒ ክሞቱ ኣለዎም። ገሊኦም እቶም ሓደሽቲ መፁ ክሞቱ ኣለዎም፣ እቶም ሓደሽቲ ክመፁ ይቀያየሩ። That's why ንሰብ ንሕና ኣብ ናህና ካልቸር ይቕረ ንብለሉ። ምክንያቱ ሓደ ሰብ ድሕን ተጋጊ ይቕረ ትብለሉ። ኩሉ ግዜ ኩሉ ግዜ ድሕን ተጋጊ ግን 7 ዓመት፣ ኩሉ 7 ዓመት ኢና ኣብቲ ማእከል 7 ዓመት ሲክ ይቕሬታ ኢሎም ኣብ ቦትኦም ክምለስሎ። ልዕሊኡ ድሕን ኮይኑ ግን ሽግር ኣሎ፣ ካብ ኣንሲስተር ካብ ቀደም ዝመፀ ስለ ዝኾነ እዚ ክንጥዕር ኢና ክንሰርሓሉ ክንክእል ኣለና። ኮንትራቶም ስለ ደይፈረሙ ከም ኣብ ነብስና ኣብ ደገ ከም ኣብ ውሽጢ ኣብ ደገ ኮንትራቶም ስለ ደይፈረሙ ክሞቱ ክቕየሩ ስለ ዘይደለዩ ጠጠው ኢሎም ኣይሞቱን። እቶም ካልኦት መይቶም እንዳተቐያየሩ ከለዉ ጠጠው ኢሎም ንሳቶም ሓይሊ እንዳወሰዱ ዓብዮም ንዓታቶም ከጥፍዎም ደልዮም። እዚ ሕጂ ጽቂ መንሽሮ ይበሃል። ኦኬ፣ መብዛሕትኡ ሰባት ከማነይ ድሕን ሓደ ነገር ጽል ኣቢሎም እዚ መንሽሮ እዮም ድብልዎ። ምክንያቱ ሲ ዘይቅየር ወይ ዘይልወጥ ደይሰምር ምስ ሰብ። ኦኬ፣ ማለት እዚኣ እታ ኢምፖርታንት። ኦኬ፣ ጽንጽያ ይፍጠር ብሓጋይ። ንኣብነት ሕጂ ምፍጣር ዓቢ ነገር ኣይኮነን። ጽንጽያ ከማነይ ብሓጋይ ይፍጠሩ። ጽንጽያ ስለ ዝነኣሰ እምበረይ እሳቶም very clever፣ ካባና ንላዕሊ ንሳቶም በላሕቲ፣ ደእትዎምን ደውፅኦምን ይፈልጡ ደቂ ነጋውስ። ኦኬ፣ እዚ ዝመስል። ኦኬ፣ ዶክተር ቶማስ ሰይፍሪድ ዝበሃል ኣሎ በዚ ከምዚታት ዝዛረብ፣ ወይ ከዓ ፊዚሲስት ከዓ ኣላ ኤወን ሳች። እቲ ሽማቶም ኣነ ብፍጹም ክሕዞ ኣይክእልን እየ። ድሕን ደሊኹም ኣቕሪብኩም ረእይዎ ኢኹም። ኤርዌን ሳች ሮዴንገር ዋላ ገለ ናይ እንግሊሽ ሽም ኣይመስለንን። እዛ ቶማስ ጥራሕ ሒዝያ ዘለኹ ኢለኩም እየ። ደቂ ዝዓዲ ኩሎም ካብ ካልእ ዓለም ዝመፁ እዮም። ብዝኾነ ደቂ ነጋውስ እዚ መስል ናይ ካንሰር፣ ካንሰር ኣባና ንዓና ንምንታይ ይቐትሉና? ምክንያቱ ኩንትራት ኣትዮም ብሓደ ክነብሩ ካብ መጀመርታ። ኦኬ፣ እዚኣ ቨሪ ዓባይ ነገር እያ። ኣብ ኤርትራ ደለዉ ረእዩ፣ መጀመርታ ክፍጠሩ ከለዉ እንዳተጠናነጉ እንዳተጠናነጉ ብሓደ ክንሰርሕ ኢሎም ብሓደ እንዳበልዑ እንዳሰትዩ እንዳተቀያየሩ መፅዮም። ኣብ መንጎ ካንሰር ኣነ ኣይቅየርን እየ፣ ክነብር እየ ዝደሊ በቲ ዘለኽዎ ኢሉ ኣንፃርቶም ካልኦት ሴላት ከይዱ። ኦኬ፣ ክነብር ስለ ዝደለየ ጥራሕ እዩ ኣብዚኣ። ሕጂ ክነብር ማታን ግን ነቲኦም ኩሎም ሴላት ክቐትሎም እዩ ክነብር ስለ ዝደለየ። ምክንያቱ ከም ዝነብር ከዓኒ ኣረጋጊፅና ኣለና። ናይታ ሄንሪየታ ትበሃል፣ ኣበሎ ሄንሪየታ ትበሃል 1951 ዝተወሰዱ ሴላት ናይ ካንሰር ስጋብ ሕጂ ኣለዉ ንክንደይ ዓመታት። ስለዚ ካንሰር ክነብሩ ስለ ዝደልዮም፣ ከምኡ ድማ እቶም ንዓና ከጥፉና ዝደልዩ ካብዛ መሬትና፣ ካብዛ መሬት፣ ኦኬ፣ ከዓኒ ዋላ ኢንተርናሽናል ኮይኑ ዋላ ናሽናል ኮይኑ ንዓታቶም ክነብሩ ስለ ዝኾኑ ክንርድኦም ክንክእል ኣለና። ድሕን ዘይተቐየሩ ን7 ዓመት ካብ ኣንሲስተሪ ሓጢኣት ናይ መፅሓፍ ቅዱስ መፂ ካብ ኣንሲስተሪ ዝተመሓላለፈ ነገር ስለ ዘሎም እዚኣቶም ክርድኡ ክኽእሉ ኣለዎም፣ ቦትኦም ክሕዙ ክኽእሉ ኣለዎም ይብል። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኣዝየ ቢዕቢዖ። ቻው።